سلام أبسلمتي أنت أي تفطيرو سراوي تقرأي مس مكالكيا وجء جميرهم الله ونتبع الشيخ جبروا عيل الله كمون من قد شرا ما يصبري لو ما عنتي 5 تحبير له غوديفاي طلاهونون اب عالم الله استباله تكنولوجي تعاتقنا اينا يبل عالم لنا تكنولوجي تتعاتق نزون قبو لغونه قبره ملس كلونا ايو كمون ناي جنرال قعش قبره وعلى بيت فردون زوصالو مسينا يطلعي تراخيب زبل سراويت ككمي كفر سنقسايسو زبل نمن امرار حقيقه ازازي بلن يلو معزه أزي ترى هون سراويت إيرترا حزمو استوهاله جودون كنعزبينا. أزي ترى وزن لكم بركة زبالة جنزب عبوس بربرة عشقهم سجرا روب تجبروا ويم كرههم زلوا عب روب زلام بساي مالتي. أستي زعبات يوم خلتهم من كنريا سنة مكة تعال. سلام تيرس أخوي سلام فتات لباقشين ترتيب تخلصي كوعب سلام لما دونا بدحان مصاهم لمون كم ترمد أوزلون أزررت زلوا زعبات حزلهم مسيلهم كم استلمد أزي فيديو زين أبوز حسابك بس حسلا زلوا كلهم لايك مقوار كي ترزعوا أشوف طلت استكمّتوا كوننا بزحلفة أب حرا مريت بفلاي أم حورا ميديا لعل قالسي زقبرت صنحة تمسكن داويت بزغت ساعات زي أب تقراي مغلا يزركب نزون أوز محورا ميديا بتاعم أزرار بخوين نيرو بالغصل تمسكن داويت استزاربو زرباون حدا نيرو ناب تقراي كأت زقبرني حرا مريت بسنكي مرحتي تجاويو يبل اسي نزون جنرال ودن طرو غبره ملسي هيبللو اسن تعذب بتمسكن شموز تلعلن ان تقالسي چويو زتبحلن برغاري جنرال غبر እግዚአብሔር በየነ ወደን ጥሩ بسلكي بزعبا زقربلو كستات حاتيتنا يلنا ملاشو دما كم صعبه واديدنا يلنا تمسكن اقديمو وهاب قالن اتحابارن كفل ميديا اتمنقساس خوينو يسرح منبارو زغلصت جنرال تي ناي كوميونيكيشن سراحتي بزفقده زخدن زيتودبن يريلم نتي ناي حرامري سراحتي ميدياون جماريو انسو سلازنبره كم دلايو زغبرو نيرو كبل تزاريبم نتي ناي ميديان كوميونيكيشن سراحتي بزتودبن بتكالاو سرارحان كمراح سلازتوسنه متعراي تغيريلو بزي دما نت بوتا زمطنو سبات ممينا ممداب جنبرنا زبله برغادير جنرال غبر እግዚአብሔር በየነ ወደን ጥሩ ነተመስገን ቀድማ ሓደ ወርሒ ካብቱ ቦታ ክልዓል ኣብ ክንዱ ድማ መንግስት ኣብ ተስፋይ ደስየ ሸናፍን ካሊ ተመስገን ዝብሃልን ናይ ሚዲያን ኮሚኒኬሽንን ልምድን ሞያን ዘለዎም ሰባት መዲብና ክብል ተዛሪቦም ኣተሓባር ድማ መንግስት ኣብ ተስፋይ ኮይኑ ኢሉን ተመስገን ዳዊት በተስተምሃሮ ስነ ዜጋን ስነ ምግባርን መሰረት ድማ ኣብ ኢንዶክትሪኔሽን ተመዲቡ በዚ ኸይዲ ምትዕራይ ተመስገን ሕጉሰይ ነበረን ኢሉ ጀነራል በትምደባ ከምዘይ ተሐጎሰ ንጊርና ኮይኑ ግና አቶም ኣብ ሚዲያ ተመደቡ በትምርቶምን በስራሕ ልምዶምን ዝምጥኑ ምዃኖም ተነጊርዎ ብተወሳኺ መንቀስቃስ ሓራ መሬት ብናይ ተመስገን ፌስቡክ ዘይኮነ ክፍለ ዝግቦ ናይ ባዕሉ ፔጅ ክህልዎ ከም ዘሎ ወሲና ንሱ ግና ኣይተቀበሎን ኢሉ ድሕሪ ዝውሳነ ካብ አዲስ አበባ ናብ በዓላ ተላይኹ ቅርሺ ከምዘይ ተዋሃበውን ጽሑፍ ጽሒፉ ዝበለ ወደን ጥሩ ንስራሕ መካይድ ቀድሙ 32000 ቅርሺ ቀጽል ድማ 5000 ብተወሳኺ ዝግቦ ክፍሊት ናይ ጁባ 6400 ተዋሂቦ ክብል ተዛሪቦም ኣብዚ ኩሉ ኸይዲ በተደጋጋሚ ቅርሺ ተዋሃበንን ክብል ይጽሕፍ ነይሩ ክብል ወደን ጥሩ ይኸስስ ተወሳኺ ድማ ተመስገን ምስ ሓላፊ ክፍሊ ስላ ሰራዊት ትግራይ ኮሎኔል ተወልደ ገብረተንሳይ እንበብ ካብ ቅድሚ 3 ወርሕ ጀሚሩ ርክብ ከም ዘለው በጽሕናሉ ኢሉ 20000 ቅርሺውን ብሳልሳይ ወገን ከም ዝተላኣኾ ረጋጊጽና እዚ መደለሊ ምዃኑ እትርክቡን ደው ከብሎ ተነጊር ወይሉ ብርጋዴር ጀነራል ገብረ እግዚአብሔር በየነ ኣብዚ ኸይዲ ሽም ሰባት ኣብ ማሕበራዊ መራኸቦ ምጽላም ጀሚሩ ዝበለት ጀነራል ነጥቃልሲ ያንቅፉ ዝበሎም ስራሕቲ ምፍጻም ጀሚሩ ክብል ከሲሱ ናቱ ድሌት ተኣሲሩ ዝናክርክብዩ ንሕና ግና ከሰር የብሉን ብምባል ወሲና ኢሉ ናብ ትግራይ ከኣቱ ከም ዝደል ድማ ፈሊጥና ክብል ተዛሪቡ ቅድመ 4 መዓልቲ ድማ ዋላውን ቲኬት ቆሪጽኩም ንመቀለ ስደድዎ ክብል ተዛሪበ ነይሩ ኢሉ ሓቢሩ ተመስገን ምስ ማዕኸና ዜና ትግራይ ኣብ ዝገብሮ ቃለ መጠይቅ ብርጋዴር ጀነራል ገብረ እግዚአብሔር በየነ ወደን ጥሩ ሓደ ካብቶም ንቃልሲ መንኣሰይ ዝጨው እዮም ኢሉ ኣብዚ ጉዳይ እንታይ ምላሽለካ ዝብል ሕቶ ሓቲስና ኣነ ባዕለይ ስልጣን ኣይሓዝኩን እቶም መንኣሰዮም መርሐና መዋጾ ኩንና ኢሎም ነበር ከመርሖም ኢለውን ኣይከድኩን ኩነታቶም ክርኢ የከይደ ነይረ ዝበለ ኮይኑ ነተመስገን ሓዊሱ ብዙሓት መንኣሰይ ነጥቃልሲ ይመርሕዎ እዮም ኢሉ ኣብዚ ሓለፈ ህይወትና ዘይስራሕናዮ ንምስትኻል ምስ መንኣሰይ ሓቢርና ኮይና ንምስራሕ ነበር ናይ ስልጣን ባህጊ የብልናን ክብል ምላሽ ሂቡ ኣብ በመሓውር ድማ መንኣሰዮም ነጥቃልሲ ይመርሕዎ ዘለው ክብል እቲ ጀነራል ሓቢሮሎም ነጥቃልሲ ናብ ውልቃው ረብሓን ሸቐጥን ተቀይሩ ንዝብል ክስ ተመስገን ንኣዛዝቶም ዕጡቃት ሓቲስናዮ ነጥቃልሲ ናብ ሸቐጥ ካብ ዝቀየሩ ሓደ ባዕሉ ተመስገን እዩ ዝበለ ወደን ጥሩ ነጥቃልስን ምዕንቃፍ ናብ ሸቐጥ ዝቀየሩ ነተመስገን ሓዊሱ ኣለው ክብል ተዛሪቦም أشوف طلتي جنرال ودن طرو زوجو حبريتها كم تعزبوا زلهم تمسجن داويت بسنك سلطانه سلا استمنطلا እዩ خوري እዩ
ተሞሊሱ ዘሎ ይዝብለና ዘሎ እሺ ፍትልቲ እስቲ ናብቲ ዝቅጽል መደብ ድማ ኮስደኩም ያው ብትማለ ዕለት ናይ ጀነራል ጉዕሽ ገብረ ውዕሎ ቤት ፍርዲ እንታይ ይመስል ነይሩ እስቲ ኣብቲ ቤት ፍርዲ እንታይ ዓይነት ክስታት ቀሪብዎ እንታይ ዓይነት ውሳነታት ከተወሲንዎ ዝብል እዛ ቪድዮ እዚኣ ንከታተል ብዛዕባ ትማሊ ዝውዓለ ውዕሎ ቤት ፍርዲ ብርጋዴር ጀነራል ጉዕሽ ገብረ ከነውጋዓኩም ኢና ክስ ተባሂሉ ዝቀረበሉ ጉዳይ ድማ ሓደ ምጽላኢ ምርኻብ ዝብል ካልኣይ ሰራዊት ምፍራስ ምንቅስቃስ ዝብል ሳልሳይ ድማ ትእዛዝ አመራርሓ ዘይምቕባል ዝብሉ ሰለስቲኦም ክስታት እዮም ቀሪበምሉ ቶም ሰለስቲኦም ክስታት ግን ዝርዝር ኣየር እዮም ኢሎም ምንጭታትና ገሊጾምልና ጸላኢ መን እዩ ምሰየናይ ጸላኢ ተራኺቡ ዝብል ሰራዊት ከመይ ከፍርስ ተንቀሳቂሱ ዝብል ንመን አመራርሓ ይኸ ትእዛዝ ይቅበልን ኢሉ መዓዘ ኣበይ ቦታ ዝብሉ እዚኦም ብዝርዝር ዘይቀረበ ምዃኑ እዮም እቲ ምንጭና ገሊጹልና ኣብቲ ውዕሎ ቤት ፍርዲ ትማለ ብዝውዓለ ኣብ ናይ ብርጋዴር ጀነራል ጉዕሽ ገብረ ማለት እዩ ጠበቃ ባዕሉ ዝቆፀረ ኣይኮነን ብቲ ቢሮ ዝተዋሃቦ ምዃኑ እዩ ዝፍለጥ ዘቀረቡ መከራኸሪ ሓሳባት ድማ ነይሮም እዮም ነዊሕ እዋን ፀንሐ ተጋደላ እዩ ንህዝቡ ዘገልገለ እዩ ንነዊሕ እዋናት ንዓዱ ዘገልገለ ኣብ ሰራዊት ኮይኑ ኣብ ብተወሳኺ ድማ ኣብ ብተጋዳላይነት ኣብ መኸተውን ልዕል ግደድ ዘበርከተ ምዃኑ እዩ ተገሊጹሉ መውቃዕቲ እውን ዘለዎ እዩ ጣየት ዘለዎ ተጋዳላይ ምዃኑ እዩ ናይ ጥዕና ፀገም እውን ዘለዎ እዩ መድሓኒት እውን ዝወስዶ ስለ ዘሎ ኣብ ከምዚ ዓይነት ሰብ ከምዚ ዓይነት ንዓዲ ዘገልገለ ፀገም ጥዕና ዘለዎ ድማ ኣብ ሓደ ገዛ ተዓፅዩ ክነብር ወይ ክፀንሕ ኣይግባኦን ክሱ ኣብ ደገ ኮይኑ ክከታተል ከም ዘለዎ መከራኸሪ ሓሳብ ኣቕሪቡ ውሕስና ክወሃቦ ድማ እዩ ሓቲቱ ጠበቁ ብወገን ከሳሲ ግና ልዑል ጽዕንቶ ፈጣሪ እዩ ብርጋዴር ጀነራል ጉዕሽ ገብረ ልዑል ተቐባልነት ዘለዎ እዩ ላዕለዋይ አመራርሓ ድማ እዩ ነይሩ ስለዚ እንተወፅዩ ክጠፊ ይኽእል ብተወሳኺ ድማ መረዳእታ ከጥፊ ይኽእል ዝብል ስጋኣት ከም ዘለዎ መሰረት እዚ ድማ ውሕስና ንከይወሃቦ መከራኸሪ ሓሳብ ኣቕሪቡ እዩ እቲ ከሳሲ ማለት እዩ መረዳእታ ክሳብ ዘተኣኻኽብ ድማ ን14 መዓልታት ግዜ ክወሃቦ ሓቲት እዩ ነቲ ቤት ፍርዲ ማለት እዩ እቲ መጋባያ ነዝሪኡ ናይ 8 መዓልታት ተወሳኺ ቆጾሮ እዩ ሂቡ ዘሎ እቲ ዝቅጽል መደብ ድማ ኮስደኩም እሱ ድማ ሰራዊት ኤርትራ ዝሓዘ ጉድ እናተባለ ሼር ክግበር ውዒሉ ኣሎ ብሎም ዕለት እስቲ እታ ቪድዮ መጀመርታ ንረእያ ካብኡ ብዛዕባ እዛ ቪድዮ እዚኣ እውን ሓበሬታ ክበኩም እየ شفت قلت كم تعذبوا وزلهم يتجنزوا نا إثيوبيا جنزوي أطيح في الصعب جنازوري مسوي جاني البربرة مشوارنا هون لا مشوار ما كان في معجز kita ina da mun saka kita kafal kale حبل ولا كمان قالوا خير هذه الصوت تعاون او حاولت قالوا انت كيف تراي استنى وين رحت يا زلمه القصاص ما كلمت كده يا رجال مصر حلو اما يمكن خفيف كده نو بيرتراس سرح كنت تسرح تمام اي كورس اي كذا فقط اگر وين هاي هو انت وريد حي من يرا ما سيجو ما سيوري كناي نشي متقال عدم صار ما تشو متعبنا مطارح زمر على بس تسكرت كان نبرت تسكرت كان نبرت عليك كده حجب على هاسي كده مين تسكرت كان هذا انا كنت ما عايز اطلع من هالشيء انت كسي عربي عندو أشوف تقلت كم تعذبوا وزلهم سراويت إيرترا ناي إثيوبيا جنزب حزم يوم زلوا أبكر لا يزبال زلوا أستي بزعبا ذا فيديو زي أبو زحسب ننا يوعلو حساب ريتون إنها بنيرو أستي إذا حاولنا زون بزعبا ذا فيديو زي حبريتها للنيبل أستي أنت أي حبريتها نسمع
እዚ ትሪዎ ዘለኹም ብርክት ዝበለ ገንዘብ ኣብ ውሽጢ በርበረ ዓሽጎም ስግረዶብ ከገብሩ ወይም ተረኺቦም ዘለው ቦትኡ ኣብ ካብ ውሽጢ ኢትዮጵያ ማለት ካብ ትግራይ ናብ ውሽጢ ኤርትራ ክሰግር ዝተረኸበ ኣብ ዶብ ዘላንበሳ እዩ ማለት እዩ ከም ትሪዎ ዘለኹም ክሳብ ሞዳታ እንድሕር ዳሪኹሞ ብጣዕሚ ብርክት ዝበሉ ገንዘብ እዮም ኣብቲ ውሽጢ በርበረ ረኺቦም ዘለው ማለት እዩ እሽፍት ክልቲ ከም ትዕዘብዎ ዘለኹም እዩ እዚ ሓውና እዚ እውን ዘውፅኦ ሓበሬታ ኣብ ማሕበራዊ ሚድያ ዝበሃል ዝነበረ እዩ ሼር ዝገብሮ ዘሎ ግን ድማ እዛ ቪድዮ እዚኣ ከምቲ ዝበሃል ዘሎ ሓቂ ይኾነን እዚ ቪድዮ እዚ ናይ ቅድሚ 2-3 ዓመት ዝገበረ እዩ ናይ ኸዚ ይኾነ ግን ድማ ብዙሓት ሰባት ብፍላይ እዛ ቪድዮ እዚኣ ንናይ ባዕሎም ናይ ብፍላይ ምስ ፖለቲካ ዘተሓዝዋ ነገር ነይሮም ኣብ ትግራይ ቅርሺ ዝሰኣን ዘሎ ስለከ ናብ ኤርትራ ስለዚ ዝኸድ ዘሎ እዩ ኢሎም ሼር ክገብርዎ ተዓዚበ ነይረ ግን እዛ ቪድዮ እዚኣ ናይ ኸዚ ይኾነትን ዝፀንሐ ቪድዮ እዩ እሽፍት ክልቲ እስቲ ናብቲ ዝቕፅል ሓበሬታ ድማ ክወስደኩም እሱ ድማ ብትማል ዕለት ኣብ ጸለምቲ እንታይ እዩ ተፈጢሩ ብዙሓት ሰባት እኳ ሰሚዕኹም ኢኹም ግን ምናልባት ዘይፈለጥኩም ተሃሊኹም ክነግረኩም ሰራዊት ትግራይ ምስ መከላከያ ውግእ ጀሚሮም ኣለው እናተባሃለ ሼር ክግበር ውዒሉ ኣሎ ሰራዊት ትግራይ ብትማል ዕለት 18 ጥሪ 2018 ዓመተ ምህረት በአንፈት ጸለምቲ ውግእ ተጀሚሩ ኣሎ ኣብ ግንባር ምዕራብ አርሚ 11 ኮር 113 ተከዘ ብምስጋር ናብ ከባቢ ጸለምቲ ማይ ዳጉሻ ዝበሃል ቦታ ኣትዮም ጥቃዓት ምፍጻሞም እዮም ብዕሊ እቲ ኩናት ጀሚሮም ዘለው እዩ ዝበሃል ዘሎ እቲ ውግእ ስዒቡ መከላከያ ግብረ መልሲ ስለ ዝሃበ እቲ ተከዘ ሰግር ሓይሊ ተወቂዑ ዝተበታተነ እንትኸውን ኣብቲ ውግእ ናይ ደደቢት ክፍለ ጦር ሎጂስቲክ ሬጅመንት ሓደ ኣዛዝን ተማሪኾም ኣለው ብሬን ድሽቃ ሓዊሱ ዕጡቃት እውን ተማሪኾም ኣለው ካብዚ ተወሳኺ ብፍየል ውሃን ዲማን ድማ ተወሳኺ ሓይሊ ይመጽእ ኣሎ እናተባሃለ እዩ እሽፍት ክልቲ ከም ትዕዘብዎ ዘለኹም ቶም ተማሪኾም ዝበሃሉ ኣባላት እውን ከም ትዕዘብዎ ዘለኹም እቲ ሎጂስቲካት እውን ትዕዘብዎ ዘለኹም ብትማል ዕለት ዝነበረ ውግእ ሓያል ኮይኑ ብዙሓት ኣሕዋትና እውን ስኢድና ኣለና ኣነ ብጣዕሚ ዝሕዝነኒ ስለምንታይ እዮም እዞም ኣሕዋትና እዚኦም ዝሞቱ ዘለው ከዚ እውን ኦፍ ኮርስ መረበትና ክነምልስ ኣለና ግን ድማ መረበትና ክነምልስ ተኾይና ብውግእ ይኾነይ ከዚ እውን ብሰላም ብድርድር ክፍታሕ ክኽእል ነይዎ ትማሊ ዝተኸፈለ ዋጋ ቀሊል ኣይኮነን ብልቅፅል ሓደ ዝሕዝን ሓበሬታ እውን ኣሎ ብስንኪ እታ ናይ ትማሊ ውግእ ካብ ሽረ ናብ ማይ ፀብሪ ብሎም ማዓንቲ መንገዲ ከም ዝተዓፀየ ሰሚዕ ኣለኹ ኣዝዩ ዝሕዝን እዩ ብልቅፅል ብፍላይ ኣቱም ኣብ ትግራይ ዘለኹም ኣመራርሓ እውን ከዚ ልቢ ክትገብሩ ኣለኩም ኣቱም ኣክቲቪስታት እውን ልቢ ግበሩ ከዚ እውን እቲ መንእሰይ ከይተወድእዎ ለኣብነት ካብኣቶም ሓደ ካብቶም ህዝቢ ከውድኡ ሒኽ ዝብሉ ዘለዎ ሓደ ጎዲፋይ ጥላሁን ዝበሃል ኣክቲቪስት የባህል እዩ እንታይ ከም ዝብል ብሎም ዕለት ንስማዕ ናይ ትግራይ ሰራዊት ሕጂ ብኩሉ መዳይ ድልውነቱ ደተው ዘብሉ ሓይል የለ እዚ ማለት ግን ናብ ውግእ ክትኣቱ ከለካ መስዋዕትነት ስለ ዘሎ ናይ ቁጣ ዕንወት ስለ ዘሎ ናብ ውግእ ዘእቱ ምክንያት እውን ኣለልና ስለ ዘይነኣምን ውዕሉ ፕሪቶሪያ ግልፂ እዩ ሕገ መንግስቲ ግልፂ እዩ ሕዚ እውን ንሕና ንብል ዘለና ተወረረ መሬትና ይመለስ እዩ ሕዚ እውን ንሕና ንብል ዘለና ህዝብና ይጠፍእ ኣሎ ይወርስ ኣሎ ናብ መሬት ይመለስ ተወረረ ክልል የለን ትግራይ ጥራሕ ተወረራ ይትቕመጥን ፌደሬሽን ተጣሒሱ እዩ ዝመስረትናዮ ሃገር እዩ ዋጋ ተኸፈልናሉ ሃገር እዩ ብትውልዱ ስለዚ መሬት ትግራይ ወሪርካ ትግራይ ኣዳኺንካ ህዝባ በቲንካ ልዕሊ 1 ሚልዮን ህዝቢ ቁርስን ምስሓን ድራርን ራእታ እናቕረብካ ክትነብር ኣይትኽእልን ስለዚ ናብ መሬትና መልስና ኢልና ሕጋዊ ዓለም ለኻዊ ሃገራዊ ዝኾነ ስርዓት ሒዝና ንሓትት ዘለና እዚ ማለት ሓደ ሰብ መስዋዕት ክፈል ስለ ዘይብሉ ትዕግስቲ ሕጂ እውን ብሰላማዊ መንገዲ ዘሎ ነገር ጠንጊዕካ ንምጥቃም እዩ ሕጂ እውን ውዕሉ ፕሪቶሪያ ይፈጸም ብዘየግድስ እስካዕ ሕዚ መጻናዮ ጉዳይ ክንመጽእ ግድን ስለ ዝብል ዝነበረ እዩ ሶ መላእ ዓለም ዘለኻ ትግራይ ኣብ መላእ ዓለም ዘለኻ ፈታዊ ትግራይ ኣብ ኢትዮጵያ ሙሉእ ዘለኹም ትግራይ ዘለኹም ተሰዓረ ተደምሰሰ እዚ ዘይውልየ እዚ ዘለዎ ዝበሃል ሰራዊት ትግራይ ኣይኮነን ዘሎ ከምቲ ጌታቸው ናሃሎ በታቲንዎ ዝኸደ ከምቲ ናይ ክሕደት ሓይሊ በታቲንዎ ዝኸደ ኣይኮነን 2-3 ግዜ ዝሰልጠነ ዝበዝሕ ፓርቲ ኮማንዶ ዝኾነ ሕዚ ከዓ ኣብ ዓለም ዘሎ ቴክኖሎጂ እውን ዝተዓጠቐ ኣብ ዓለም ዘሎ ዝርዝር ይውዕል ኣለኹ ኣብ ዓለም ዘሎ ቴክኖሎጂ ዝተዓጠቐ ልዕሊ ኩሉ ከዓ ከውዝ ዘለዎ ምክንያት ዘለዎ ዓዲ ተወረሮ ህዝቢ ተወተኑ ሕዚ ደሊ ጀነሳይድ ተፈጸመሉ መሬት ዓደቡን ወሪሮም ዝፈናቐለ ፈናቒሎም ዝቐረየ እውን ቋንቁ ፈልዮም ዳይነቱ ፈልዮም ንሕና ዝበልናካ ትነብር ኢሎም ኣብ ሎጎ ኦፍ ኔሽን ዝቐረየ ቅድሚ 70-80 ዓመታት ዝቐረየ ናይ ባርነት ወፅዓ ኮሎናይዝ ተገበረ ህዝቢ ስለ ዘለዎ እዩ እዚ ትግራይ ርኢኻ እንተ ኮይንካ ሕፃፅ ጠሚና ኢሎም ከለዎ ወዲ ወረደ እውን ብዛዕባ ሸሃነን ዳቦን ኣይኮነ ዘልዕሉ ዓድና መለሰና እዮም ዘሎ
أشوف تغلطي كم تسمعوا زلهم جوديفاي طلعون ونخزي أفخر أي زلوا ناينا سراويت قلت سلست جزيل سلت أنا أيو عللتوا على تكنولوجيا تعاطيقو أيو موتايش سلال تعاطق موتاي يواجو هم يلو الله بايزوي تاي يحزنون لو مسيلكم اللي بعلو جوديفاي زخفلوا واجا تزهلي دحن مسزوم يمتل ግን اللي بعلو جوديفاي أبزا ميديا هم تري وازلهم سوف جيرهم يموتوا بقى تصبق لنا تعاطقنا قلت سلست سلطانات تنقبر لنا سراويتنا وتصبق أقوام يمنيو ስለዚህ ንخلو ኢና ንምክቶይና ይብሉ ግን ሳቶም ልኸፍልዎ ዋጋ የለይ ትማሩውን እኮ همዚ ይልባሃል ነይሩ ይምፁ አይወፁን ይባሃል ነይሩ ከዚ ከንታ ኢና ክንደግም እንታይ ዋጋ ክኽፈል አይ ጸለምት ዝነበረ ብዙሓት ኣሕዋትና ተሰውየም እዮም ብዙሕ ስእልቲ ሼር ይግበር ነይሩ እዚ ኸስ ስለምንታይ እዩ ልኽፈል ዋጋ ስለምንታይ بالقصل أتوما تقرأ يخونكم ون تفكروا أمرار حل لكم ون عجب بالقصل جازتني دامورا يحا دما زوج حبريت الله بلو ما عندي أبسلمتي تخيل زبال زلوا كحكريم ملو عركن سلام كساب زورد زجات أما جون في إلنا بموسات حزي نسلام نسرح بريزيدنت هدسة ورده قلت خامس فيدرال بمرده إذا أنا قرك تهدأ جبر إذا حلف مسواتي أخلنا ملو خنات كي لعن ودو ورده فولي حلفنت علىك مرحت هايمانوت شماغلتات عدون خمو شفت غلطي كم سمعوا زلهم حقويو غازطنيا دامورا يحاول እዚ ጉዳይ እዚ ብፍላይ ወዲ ወረደ ይምልከቶ እዩ እዚ ተፈጢሩ ዘሎ ኩሓትሪም ኢልና ንሞን ሕሰቦ ልክህድ ድማ ሙሉእ ስራሕ ክሰርሕ ክኽእል ኣለዎ ኩናት ከይልዓል ኩላትና ክንሰግይ ዝግበአና ምክንያቱ ኩናት ሓደ ክልተ ሰብ ኣይኮነን ዝቀትል ምናልባት 1000 ጎዲ ይኽእል እዩ 100000 እውን ክቀትል ይኽእል እዩ ምናልባት እውን ከምቲ ናይ ዝሓለፈ ዝኸፈልናዮ ዋጋ እውን ከኽፍለና ይኽእል እዩ ስለዚህ አምንተ ምንታይ ልብል ኩላትና ንሕሰብ بالقصل ውን ብፍላይ አቶም አመራርሓ ዘለኹም ግዚያዊ መምሕዳር ውን ምስ ፌደራል ዝግባእ ብምዝራብ እዚ ተፈጢሩ ዘሎ ኣብ ጸለምቲ ንክተረጋግዕዎ ኣነ ውን ለብዋይ ክቐርብ ይፈቲ أشوف تغلطي لما أنت مدونا أزمة السنيرو أبز قصر فيديوش كأن جاني موتشهم ببلغهم وسلام خندي سيا